ዳሕራይ ኢልካ፣ ومن آياته منامكم بالليل والنهار وابتغاؤكم من فضله። እዚ ድቃስ እንታይ ማለት እዩ? ድቃስ እንታይ እዩ ትርጉሙ? ከድካ ኣብ ዓራት ትድይብ፣ ደኺመ ክድቅስ እየ ትብል። ደቂስካ ትትስእ። እንታይ ማለት እዩ እዚ? ትغيب። እወ፣ እዚ እንታይ እዩ ትርጉሙ? ሓታ ሓካይም ክፈልጥዎ ኣይከኣሉን። ሓደ ሓኪም ኢልካ፣ ድቃስ እንታይ ከም ምዃኑ ኣነ ሎሚ ክራቑበ ኢሉ። ክራቑበ ብትግርኛ እንታይ ይበሃል? ክከታተሎ እየ። ሕጂ ንሓደ ሕሙም ኣምጺኡ፣ ብዙሕ ኳረንቲታት ኣእትዩሉ፣ ብዙሕ ገለመለ ገመድ ገይሩሉ፣ ኮፍ ኢሉ ይጽበዮ ነይሩ፣ ክሪኦ ከመይ ኢሉ ከም ዝድቅስ። ሕጂ እንዳተጸበየ ከሎ ንሱ ደቂሱ። እቲ ፕሮፌሶር ደቂሱ። ወሲድዎ። ድቃስ ወሲድዎ። ፋሕ ኢሉ። ብር ተበለ ደቂሱ ጸኒሑ። ላኪን ኣብ ዲን ኣልኢስላም፣ ዲንና ሰይድና መሓመድ ነጊሮምና في القرآن الكريم፣ ድቃስ ሞት እዩ፣ ሞት እዩ። ንእሽተይ ሞት። ንእሽተይ ሞት ይብሎ። الله يتوفى الأنفس حين موت والتي لم تمت في منامها። እዚ ከመይ ገይሮም ሰይድና መሓመድ ዓለይሂ ሰላቱ ወሰላም ፈሊጦሞ? ولذلك ትርጉም የብሉን። ክሳዕ ሎሚ ሓካይም እንታይ ማለት እዩ ድቃስ ኣይፈልጡን።